ቅድመ ማዕልታት ዝጀመረ ህዝባዊ ሰላማዊ ሰልፊ ህዝብ ዞባ ደቡብ ትግራይ ብሎም ዕለት ወና በስተፍላለይ ወረዳታት ዝቀጸለ እዩ ብልዑል ውዕውዕ ዝቀጸለ እዚ ሰላማዊ ሰልፊ ነታ በስተፍላለይ ከተማታት ዝካየድ ዘሎ ሰላማዊ ሰልፊ ውን ድጋፎም ዘስምዑ መግለጽታት ውን አወጡ እዮም በምሕዳር ዞባ ደቡብ ምብራቅ ውን ቀዋሙ ዘፍለጠን ትኸውን ውድብና ብትዕቢት ዘፍረስ ኃይሊ አጋዕርባኑ ንዝወልዑ ሁከት ከጥዕሞም ምንታን ውን ህዝብ ተናዒኡ እምናት ሓሽከሩ ናይ ምስሊነታት ስልጣን ሂቡ بحيل برات سلطان ومنزعق أتيلهم زبلت مجلتي قوام مثل نجزم محدار تجري كم زفلات وسنة العالكورز بلو أكلا سعيبو كل عم فنك لما جسب تجري تفتيبو زخف أجت نايت الواد ما بريزنت نايت جزم محدار زنبرة كبراي تجيثات شورة دان مرشان كلا تعيشهم كسب معرفون نفرت خطاتي لهم معفان زي سمرة فتنا جيرهم يوم زبلت مجلتي كموت إتدمان مكتل بريزنت وانا محدارين نايت ما فنك لما جس زنبرة جنرال تعدس وردم أتزدلي وصلت عن بريزنت نتكركب خيلو بتر سلطان بريزنت جزوم محدار زجبتت تعدس وردم أبعد ما سلطانو مباررن تباررن كم زي الله كل سعرين حوافين قد مريحنة كم زختال ممرحي وتسيو متعري كساب زجبر زغنا متعريني محاور كي جبر زبل ممرحي سلا زورده سرعة منجست قدي كهلو زبل تسفح حزنان يرنا زبل انتخونا جنت ودب بتعبيت زفرس حيلي أقعربانو نزول عوه كات عمنتي هزب تنعقو أمنات حشكرو دما ناي مسلينتا سلطان هيبو بحيل برات سلطان ومزعق أتيللهم بتمال علات شمونتا ورحت شعت دما بورداتات اندرتا سلماوين حقاوين مرارحت وردا أقافعو ألف سيرو ناي مهتم من تلاس راحتي كمزا سالت أنا بوردا إسرعد وجرات دما تماسا سالت أكبر مفتقام مسلين عجبو أبو وردا ويعيلو حاديرو حزقن تقراي بقلت أنا حدا قبرنيا حقوا فلوت وزيبلو علي توقوج اللي خوينا اللات راح انتا يكونس تتعيشك زيوم محدارون مال اختنياتات المسارح نايز حدا قنيا قوجلا كام مخان زلزل فايدة زي بلو بمخانو منقد سلماو قالسي فتسو معصو كخون كيلو سلازغونا تابا حيلي برات نحنا نفلت أكايلوم من محدار دافيروم مثلي رزقمتو هزب اندرتات بفتسو منزار عفنا زقبرنا يو وياناي تاريخنا أب ما ختم نزر أناي تنعتن توفاينتنا بتقال سنزخفلنا يمسوات نت فتسوم زي متن تاكبار تاقيرو كامزلو دمات حالين تايكونس مريد كاخور روح هفتخا كوحلو دك خاناي زي ملكتكا مس شعبية استفترات صمدوس عبونو زوتن ووتن كينات كوستو مخانم ترديخا أنصار عصبات قالسخ تحيلي قبايبلو بمقصال زخبره حزب زوبادو مبا بحفشا حزب تግራይ زخبره دياسبورا تغارو كلهم كوتاس اب صنتات تግራይ لعل اجام زنبرو منقد تدغاغا مسواعتن وحدات سفولي ربحا بزطعمل كعز مراحن زلون عبياتن دنا اورز بلوم غبنياتا تግራይ سጥ لبص ابيلو خغز محبي ونجلوم خغبر ناي مدلدال كيد مخانم غزيوم محدار تግራይ كاب حشكرنا مسالط تلمي طفاتن از سرام ጉጅለ ዘይወጽ ምስሊኒ ምዃኑ ሰረዲኹም አደላይ ዘበለ ሁሉ አይነት ቃልሲ ገበሩ ዝብል ጣውዒ ተقريبو ዝፍጹም ተቀባልነት ዘይብሉ በተማለ ዕለት አብ ወረዳ 7 አንደርታ ብልዕሊ ህዝብን ቤት ምኽርን ዝሾሙ አመራርሓ ዝበጽሐ ናይ አካል ሞራልን ማህሰይት ብተወሳኺ አብ ልዕሊ ናይ ህዝብ መንግስትን መግለል ቤት ጽሕፈት ህዝብ ጽሕፈ ዕንወት ከቢድ ገበን ስለዝኾነ ግዚያው ምሕዳር ትግራይ ፖሊስ ኮሚሽን ትግራይ በዝግባሪኡ ገበነኛታት ተሓትት ትገብር ተደፊኦም ካቢሮም ዝወጹ አመራርሓ ሞራሎም ተሐሊው ናብ ናይቲ ህዝቢ መገልገሌቲ ቢሮኦም ከአቱ ናይ ሕጊ ልዕልና خرጋገጽ በመጽዋዕ ዝንታይ ኮነ ተታሪፉ ግን ህዝቢ ሒዝና ኣብ ዘጣዓመና ግዜ ክንገብሩ ኢና ከበሉና ፍሊጦም መንግስት ኤርትራ በስተፍላለዩ ምኽንያት ንሩህ ዝወለ እዋናት አሲርጎም ዝነበረ 82 ተወለት ትግራይ 77 አወዳት 5 አንስቲ ናብ ትግራይ ሊእኽዎም ኣሎም ኣብ ኤርትራ ተኣሲሮም ጸኒሖም ናብ ራማዛተው በዝሖም 82 ዝኾኑ ተወለቲ ንምንታይ ሕዚ ክፍትሑ ተደልዩ ዝብል ምስቶም ዘለው ርክባት ናተሓሓዙ ዘዛርቡ አካላት ዘለው እንትኾኑ ኮይን ግን ገሊኦም ኣብ ግዜ ኹናት ኢትዮ ኤርትራ ኣትሒዞም አሲርጎም ዝነበረ ኣብ ተወሊዶም ዝዓበዩ ንስራሕ ናብ ኤርትራ ኸይዶም ድማ ተወለቲ ትግራይ ስለዝኾኑ ድሓር ዝተኣሰሩ خونون يحبر حزون جن تخونه عمل إثيوبيا خونه بإرترا كابت تجري تجفيفهم مع بستفلا كبابتات إرترا تأثيرهم للسعي تجارون وحدات يكونون بريزنت جزيوم محدار تግራይ لتنال جنرال تعدس وردان ميجر جبره أدحنا جبره ديلا كوميشنر كوميشن بوليس تግራይ جيرو شيمو ولوم تግራይ ميجر جنرال جبره ديلا وان حلاف مربب حبرتا سراويت مكلخال فيدرال كوينو بيت قبلتا وصيت زغلغله بمخانو تግራይ اتي جنرال دما ابزناي حزز تجبره انصار جنوسايداو كينات ابال سنترال كوماند بمخانو وساني وتادراو مرحنات بمحاب عوته قالسي ابونغوز غبرو لعلو سامرارحا سراويت تግራይ ون زمدبيو
ኣብ ኣውሮጳ ዝኸፈአ ኩናት ዘካይዳ ዘለዋ ሃገራት ሩስያን ዩክሬንን በትማል ዓርቢ ከቀራረባ ዘኽእል ንእሽተ ስጉምቲ ወሲደን ልኡኻት ዩክሬንን ሩስያን ድሕሪ መጋቢት 2022 ፈለም እዋን ፊት ንፊት ዝተራኸባ እንትኾና እቲ ኣኼባ ኣብ ገምጋም ባሕሪ ቦስፎረስ ኣብ ኢስታንቡል ኣብ ዘመነ ኦቶማን ዝነበረ መንግስቲ ነይሩ ኣብ ቱርክን ኣሜሪካን ዝመጸ ጻዕጥን ምትብባዕን ነተተፋናን ዝርከብ ጉርባብቲ ሃገራት ናብ ዝብርኪ ክበጽሓ ከም ዝሓገዘ እዩ ዝንገር ኣብ መንጎቶም ልኡኻት ተደራደርቲ ናይ ኢድ ሰላምታ ዘይነበረ እንትኸውን ፍርቂ ካብ ልኡኽ ዩክሬን ድማ ሃገሮም ኣብ ትሕቲ መጥቃዕቲ ከም ዘላ ንምዝኻረ ዝዓለመ ወታደራዊ ክዳን ተኸዲኖም ይመጽኦም እቲ ክፍሊ ብባንዴራታት ዩክሬንን ቱርክን ሩስያን ከምኡውን ዓብዪ ዕምባባታት ይወቂቡ ነይሩ ሚኒስተር ኢትዮጵያ ወጻኢ ቱርኪ ሃካን ፊዳን ነቶም ልኡኻት ኣብ ዝሃቦ መግለጺ ልኡኻት ዩክሬን ሩስያ ክልተ መንገድታት ይጽበዮም ከም ዘሎ ብምጥቃስ እቲ ሓደ ናብ ሰላም ዝወስድ መንገዲ እቲ ካልእ ድማ ዝያዳ ሞትን ዕንወትን ዝወስድ መንገዲ ከም ዝኾነ ይዛረቡ እቲ ዝርርብ 2 ሰዓት ኣብ ዘይመለእ ግዜ ዝተዛዘመ እንትኸውን ነዊሕ ከይጸንሑ ሩሱን እወጥጥ እውን ተፈጢሩ ሩስያ ሓድሽን ዘይቅብሉን ጠለባት ከም ዘቕረበት እውን ሓደ በዓል ስልጣን ኣቕሪብሎ እቲ ናይ እስራት ልውጥ ኣብ ቀረባ እዋን ክካየድ ምዃኑ ልኡኽ ሃገሩ ዝመርሐ ሚኒስተር ምክልኻል ዩክሬን ሩስተም ኢሮቭ ገሊጹ እንትኸውን እቲ ዕለት ንፈልጦ ኢና እንትኾነ ግን ወግዓዊ ክንገብሮ ኣይንደለን ዝብል መልእኽቲ እውን ዘሕለፈ እዩ እቲ ዝቕጽል ስጉምቲ ኣብ መንጎ ዘለንስኪን ፑቲንን ዝካየድ ርክብ ክኸውን ኣለዎ ዝብሉ እንትኾኑ ሓላፊ ልኡኽ ሩስያ ቭላድሚር ሜዲንስኪ ልኡኽ ሩስያ በቲ ዝርርብ ዕጉበ ከም ዝኾነ ርክባት ንምቕጻል ድሉው ምዃኑ እቲ ካብ ትማሊ ሚኒስተር ጉዳያት ወጻኢ ሩስያ ፕሬዚደንት ዘለንስኪ ቀልደኛ ተሰዓርኒ ኢሉ ኣብ ኣጭሉ ዝነበረ መደረ ዝሓሸ መንፈስ ፈጢሩ ከም ዘሎ ይመላኸት እንትኾነ ግን ስጋት ከም ዘሎ ኣብ መንጎ ዩክሬንን ገለ መሻርክቲ ሩስያ ነቲ ዝተደፍዓሉ ዘላ ግዜ ንምዕዳግ ኢሉ እውን ካብ ሕብረት ኣውሮጳ ከጋጥማ ካብ ዝኽእል ኣገዳታት ንምህዳም እምበር ብልቢ ትደልዩ ድያ ዝብል እምነት ግን የለን ክልቲኦም ወገናት ሕዝቡን ኣብ መንገዲ ዘተኮፍ ኢሎም ኣብ ዘሎ እዋን ፕሬዚደንት ትራምፕ እቲ እንኮ ዝቁፀር ለዘባበ መንጎ ፕሬዚደንት ፑቲንን ዝካየድ ምዃኑ ንሱ ድማ ብቕድሚት ኣብ ኤርፎርስ ዋን ኮይኑ ኣብ ዝሃቦ መግለጺ ኣነን ፑቲንን ክሳብ ንረኸብ ዝኾነ ነገር ኣይክፍጠርን ኢሉ እቲ ኣኼባ መዓዝ ከም ዝኸውን ንጹር ዘይኮነ እኳ እንተኾነ ወሃቢ ቃል ሩስያ ዲሚትሪ ፔስኮቭ ላዕለዋይ ብርኪ ዝርርብ ከም ዘድሊ ብምጥቃስ እንትኾነ ዋዕላ ንምድላው ግዜ ክወስድ ምዃኑ ኣስሚሩ ልዝባብ ዝካየድሉ እዋን ፕሬዚደንት ዘለንስኪ ክድከም ዘለዎ ተኽእሎት ጸቢብ እዩ ከብል እውን ተዛሪብሎ